ንግሆ ካብ ድቃስካ ክትስኢልካ ሃንደበታው ዝኾነ ውግኣት ኣብ ዓንዲ ሕቖኻ ይስምዓካ ምንቅስቓስ ይኣብካ ወይ ድማ ጫማኻ ክትኣስር ኢልካ ድንን ክትብል ከለኻ ቃንዛ ኣብ ዓንዲ ሕቖኻ ይፈጥረልካ እዚ ስቃይ እዚ ምናልባት ንዓኻ ጥራይ ዘጋጥመካ ወይ ድማ ብሰንኪ ዕቤት ዝመፀ ይመስለካ ይኸውን ግን ኣይኮነን እቲ ሓቂ እንታይ እዩ እዚ ቃንዛ እዚ ሰውነትካ በጃኻ ስምዐኒ ዓቕመይ ወዲእ ኣለኹ ኢሉ ዝህበካ ዘሎ መጠንቀቕታ እዩ ሎሚ ብዛዕባ ቃንዛ ዓንዲ ሕቖ ክንዛረብ ከለና ብዛዕባ ቀሊል ሕማም ኣይኮነን ንዛረብ ዘለና ብዛዕባ እቲ መዓልታዊ ነፍሲ ወከፍ ምንቅስቓስካ ዝቆፃፀር ዘሎ ካብ ስራሕካ ክሳብ ድቃስካ ፅልዋ ዝገብር ዘሎ ፀላእ ኢና ክንዘራረብ ስለምንታይ እዩ እዚ ኩሉ ዝፍጠር ዘሎ ንሕቖኻ ብገዛ ኢድካ ትቆስሎ ዘለኻስ ብኸመይ እዩ ልዕሊ ኩሉ ድማ ካብዚ ስቃይ እዚ ብሓንሳብን ንሓዋኑን ከመይ ጌርካ ትገላገል ክንሪኦ ኢና እዚ ስቃይ ሎሚ ኣብ ዓለምና ንሚልዮናት ሰባት ዘሳቂ ዘሎ ካብ ዕለት ዕለት ስርሖም ዘተኣጓጉልን ናብ ዝኸፍአ ጉድኣት ከምርሕ ዝኽእልን ዓብዪ ሓደጋ እዩ ሎሚ ክንዘራረበሉ ዝመረፅናዮ መደብ ጥዕና ብዛዕባ እቲ ንብዙሓት ዘጨንቕ ሕማም ዓንዲ ሕቖ እዩ እዛ ቪድዮ ክሳብ መወዳእታ ምስ ትከታተሎ እቲ ሕማም ስለምንታይ ከም ዝመፅእ ንመን ከም ዘጥቅዕ ልዕሊ ኩሉ ድማ ኣብ ገዛኻ ኮፍ ኢልካ ካብዚ ቃንዛ እዚ ንምግልጋልን ክትገብሮም እትኽእል ውፅኢታዊ መፍትሒታት ብዝርዝር ክትፈልጥ ኢኻ ሰላም እዚ ፍኖት ክሊኒክ እዩ ኣብ ሰሙን 2 ግዜ ናባኹም ንፍኖ ህይወት ዘድሕን መደብ ጥዕና ንከይምልጠኩም ቻናልና ሰብስክራይብ ይግበሩ መጀመርታ ዓንዲ ሕቖና ብኸመይ ከም ዝተሃነፀ ክንርዳእ ኣለና ንምርድኡ ቀሊል ክኾነና ዓንዲ ሕቖና ኣብ 3 ዓበይቲ ክፍልታት ንመቕሎ እቲ ቀዳማይ እቲ ናይ ላዕለዋይ ክፍሊ ወይ ከባቢ ክሳድና ዘሎ እዩ እቲ ካልኣይ ድማ እቲ ናይ ማእኸላይ ክፍሊ ዓንዲ ሕቖና እዩ እቲ ሳልሳይ ድማ እቲ ቀንዲ ሎሚ ክነተኩረሉ ደሊና ዘለናን ድማ እቲ ታሕተዋይ ክፍሊ ዓንዲ ሕቖና እዩ ሕማም ዓንዲ ሕቖ ንዝኾነ ሰብ ኣብ ዝኾነ ሰዓት ከምኡውን ኣብ ዝኾነ ዕድመ ከጋጥም ዝኽእል ዓይነት ሕማም እዩ ስለምንታይ ኣብ ታሕተዋይ ክፍሊ ዓንዲ ሕቖ ነተኩር ኣለና ትብል ትኸውን ምክንያቱ ብቐሊሉ ኣብ ዓለምና ይኹን ኣብ ሃገርና ካብቶም 2 ላዕለዎት ክፍልታት ንላዕሊ እዚ ታሕተዋይ ክፍሊ እዩ ንሓደጋን ንሕማምን ዝቃላዕ ምክንያቱ ድማ ንሱ እዩ እቲ ዝበዝሐ ክብደት ሰብነት ዝሽከምን ናይ ምንቅስቓስ ማእኸል ኮይኑ ዘገልግልን ጠንቅታት ሕማም ዓንዲ ሕቖ ብጣዕሚ ብዙሓት እዮም ካብ ዓፅሚ ካብቲ ኣብ መንጎ ዓፅምታት ዘሎ ዲስክ ወይ ድማ ነርቭ ዝተበገሰ ክኸውን ይኽእል እዩ ብዛዕባ ጠንቁ ቅድሚ ምዝራብና ግን እቲ ሕማም ባዕሉ በየናይ መልክዕ ከም ዝመፅእ ክትፈልጥ ይግባእ ነዚ ሕማም ኣብ 3 ይኽፈል እቲ ቀዳማይ ሃንደበታዊ ንብሎ ዓይነት እዩ እዚ ማለት ዝኾነ ነገር ጌርካ ወይ ምንቅስቓስ ጌርካ ድንን ቅንዕ ንምባል ቁሩብ ዝኸብደካን ዘቐንዝወካን ዓይነት ኮይኑ ግን ከዓ ቀልጢፉ ዝጠፍእ ዓይነት ሕማም እዩ እቲ ካልኣይ ድማ ክሮኒክ ወይ ከዓ ንነዊሕ እዋን ዝፀንሕ እዩ እዚ ብጣዕሚ ከቢድ ዝበሃል ዓይነት እዩ ምናልባት ቀሊል ናይ ገዛ ስራሕ ክትሰርሕ ይፈቕደልካ ይኸውን ግን ከዓ ክብድ ዝበለ ኣቕሓ ንምልዓል ይኹን ስፖርት ንምስራሕ ዝኸልኽለካ ነዊሕ ግዜ ምሳኻ ዝፀንሕ ሕማም እዩ እቲ ሳልሳይ ድማ ተመላላሲ ዝበሃል እዩ እዚ ከዓ ሓሚሙካ ፀኒሑ ሕሹካ ኢልካ ናብ ንቡር ህይወትካ ምስ ተመለስካ ፀኒሑ ድማ እንደገና ዝምለሰካ እንተኮይኑ ተመላላሲ ሕማም ዓንዲ ሕቖ ንብሎ እቲ ዘሰንብድ ሓቂ ግን እዚ ዝስዕብ እዩ ዝተፈላለዩ ዓለምና መፅናዕትታት ከም ዝሕብርዎ ካብ 80 ክሳብ 85 ሚእታዊ ዝኸውን ህዝቢ ዓለምና ኣብ ዘሙን እንተወሓደ ሓንቲ ግዜ ብሕማም ዓንዲ ሕቖ ይጥቃዕ እዩ እዚ ማለት ካብ 10 ሰባት እቶም 8 ሰባት እዚ ሕማም የጋጥሞም ኣሎ ማለት እዩ እቲ ጽቡቕ ዜና ካብዞም ዝጥቅዑ ሰባት እቶም ዝበዝሑ ይሓዊ እዩ ግን ከዓ ን10 ሚእታዊ ዝኾኑ ሰባት እቲ ሕማም ስር ይሰዶም እዩ እዚ ድማ ክሮኒክ ታሕተዋይ ዓንዲ ሕቖ ይበሃል ሕማም ዓንዲ ሕቖ ንሰባት ካብ ስራሕ ብምልጋትን ናብ ዘላቒ ኣካል ጉለት ብምድራግን ካብ ዓለምና ቀዳማይ ደረጃ ዝሕዝ ሕማም እዩ እቲ ሕማም ከም ዘለካ ብኸመይ ተለልዮ ምልክታቱ ንጹራት እዮም ናይ ጨዋራታት ምውጣርን ስቃይን ክስምዐካ ይኽእል ወይ ድማ ከም ዝዋጋእ ዝግበር ስምዒት ይህልወካ ክንኻሪ ወይ ጠጠው ክንብል ከለና ዝውስኽ ሕማም ይህሉ ድንን ክንብል ከለና ድማ የጨንቐና እቲ ሕማም ሓያል እንተኮይኑ ጠንቁ ዲስክ እንተኮይኑ ድማ እቲ ቃንዛ ኣብ ዓንዲ ሕቖኻ ጥራይ ኣይኮነን ዝተርፍ ናብ እግርኻ ወሪዱ ልክዕ ኤሌክትሪክ ከም ዝሓዞ ሰብ ነርቭ ናይ መሓዝ ስምዒት ከምፅእ ይኽእል እዩ ሕቖና ስለምንታይ ዝሓምም ቀንዲ ጠንቅታት እዞም ዝስዕቡ እዮም እቲ ቀዳማይ ኩነታት ስራሕና መብዛሕትኡ ግዜና ኣብ ወንበር ኮፍ ኢልና እንተሕሊፍናዮ ሕቖና ናብ ቅድሚት ክዝምብል ስለ ዝገብሮ ኣብ ዲስክናን ጨዋዳታትናን ዓብዪ ፀቕጢ ይፈጥር
بتوسخي كاب عقمنا نلعل زخانة كبدت كنلعي خلنا ويدما ألعلنا 9 ديجري تخيبلنا بملعنا زمت قداتيو اتخال أي دما أدا سنة زي متشوف فراش متكام ويدما بزي قبو أكما متابدكاس نحقونا كاندي تسلايو اتسالساي دما ملحلح عزمي ازي بسانكي حزرة فيتامين مينرال زمت خوينو عزمنا قلتيفو نخو قدا يقبرو اترابعي حدقاتات بحندبت زفتر حدقا ويدما سبورت كنسرح خلنا بقولو لتنقاقا زقاتم قدات اتحمشاي حزرة فيتامين مينرال سوننا أخل كالسيوم بروتين مغنيسيوم فيتامين دي انت زي رغيبو ديسكران تعيق خون أي غلد اتشرشاي دما كم متن زحالة رقدي بفلاي دما أب كبابك كبدي زي تأكم سفي انتولو اتخبدت أب ديسكران جوارتاتنا توسخ تصوري خون اتشاعي دما زي تعي أم مقاقبا استقنا بابور مقبتات زي تعي زي تمتكام أو وشت سونتنا ندري كم زفتر يقبر اتشامناي دما من قصاص أكالات زي مقبار نسولتنا تزليو قبو من قصاص انت زيكيرنا جوارتاتنا يدخممو حقونا يقودا التشعيد ما حزرة مايو ملاق بوتاتنا ديسكنان قبو فساسي اللي سلازي ماي بزقبا زي مستاي ناي متعصف عقمو بمقناس نحمامي قالع سلازي أب كزانا خوينا كنقبرو من خلال مفتحتات نرى اتقدمي تغكل مرمرا مقبار بمجمرتا ناي شنتي ألتراساوند ويراج مرمرة بمقبار اتتصقم انتاي مخانو بلقع فليخا فلت اتخلاي ماي وي مؤت متقام نحمام ديسك تصقم خارناي ديسك انتخوينو ناتم ستربش نرفزات نمهدا مؤت يليوم سلازي بمؤ ماي محساب ستيم ساونا متقام ويدما بسو مؤت جاركي من لا يحقز اتسالساي دما أب كزاز سرحو قلل سبورتاو من قصقاسات مسرح كم يوغا زبالو اترابعي أقمام تانا مستخال أب إن سرحو لساعت كونا أب إن دقصل جيزي كونا ناي أقمام تالم دي ممعبال كاب حمام عند حقو كجلاجلنا يخلو اتحمشاي أما جاجبها مستخال مرق ناي سقع عسل وتزيد أفوكادو كال أطعيات مقطعات أزوتر بتوصحي مغنيسيوم فيتامين دي كم أون بروتين مصاد لحقنا والثاني اتشاد شاي دما ميلا متراس زبهال قليل جن والثاني مسترالو بزحات سبات متراس نرقصهم ترى يمزتقومو ازي عبي جيجايو عنده حقوها ليتمو لعرفت تزركب أسلالفو مس زحلو ترايو سلازي بقول نخات قادمكا اتدقس انتو خوينكا أمونغو خلط بركخا متراس كمتو كبار سلامنتاي ازي ندانكا خاقات يبلو ناتي أب تحت ويكفر عند حقوها زوارد ساط دما بفرقي يوغدلو بحقوها تقادمكا تدقس انتو خوينكا دما أب تحت بركخا متراس كبار ازي نعم حقوها بحزب العرفتي هبو ليتي ملوء بقيقة تطوز حدر عند حقو نوغوه كحمكا قدني ليلو ما انت مدبتعنا ازي مسل كساب بخال مدبتعنا نراخب سلام صنحو